ሰላም፣ ኣብ ናይ ሎሚ መደብና ካብ ጓልኪ ኣብ ኣስመራ ሒዝክያ ከድኪ ኔርኪ። ጓለይ ተኣሲራ፣ ንዓይ ኣሲሮሙኒ፣ በይኖም ኣትሪፎማ፣ ገለ ገለ ኢልኪ ንብዙሕ ሰብ ትሽውዲ ኔርኪ። እቲ ሓቂ ግን ተዛሪብናሉ ኣይንፈልጥን ኢና። ካብ ኣስመራ ዝረኸብናዮ ጉዳይ እውን ብሓጺሩ ተረዳዲና። ሕጂ እቲ ረፈረንደምስ እንታይ ነይሩ ኢኻ ትብል ዘለኻ? ንዓና ኣየርባሕናን ነይሩ? ህዝቢ ከም ህዝቢ ግን ይብለካ ኣለኹ። ህዝቢ ከም ህዝቢ እስኻ ጀስት ከምዛ ዘለኻያ ሕጂ። ከምኡ እውን እዚኦም ጥራይ ኣይኮኑን። እንዳቦኺ ሰማዓረ ጠስሚ ከይመስሎም ዘለኹ ገዝሚ። ተሓረስኩ ንስኺ ጎልጉሊ ድሕሪ ጎልጓል ሓምሊ ሓማምሊ። እዚኦምን ከምኡ እውን እዚኦም እውን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ገለ ሰብ ኣለኹ መርዓ ክሕጎስ፣ ድሓር ሕጎስ ምስ ወለድኩ፣ ድሓር ሕጎስ ስራሕ ምስ ወለድኩ ሕጎስ፣ እዛ ገዛ ምስ ወዳእክዋ፣ እዛ መኪና ምስ ገዛእክዋ፣ ገና ገና ከምኡ ክትብል ፀሓይ ክዓርበኪ እዩ፣ ፀሓይ ክዓርበካ እዩ። ክትሕጎስ እንተኾንካ ኣተሓሳስባኻ ቀይር። እዚ ድማ ኣብ ውሽጥኻ ኣሎ፣ መሰልካ እዩ። ነዚ ክትገብር ተኾንካ ግን ነብስኻ ፍለጥ። መብዛሕትኡ ሰብ ግን ኣቑሑት ገዝኡ ፈልጥ፣ መኪንኡ ፈልጥ፣ ጎረቤቱን ኣዕሩኽቱን ከባቢኡን ይፈልጥ። መን ኢኻ ትብሎ ሽሙ ነግረካ ወይ ስርሑ። መን ኢኻ ትብሎ ግን ኣብ ኣተሓሳስባ ዘሎ ውጽኢትካ እዩ። ንሕና ከፍቲና ኣይኮናን እኮ፣ ንሕና እኮ ናይ ዝሓለፈ ኢና። ኣነ፣ ኣነ ብል ሰብ፣ ኣነ ትብል፣ እስኻ ናይ ወለድኻ ውጽኢት ኢኻ። ናይ ዝሰማዕካዮ ሬድዮ፣ ናይ ዘንበብካዮ መጻሕፍቲ፣ ናይ ዝዓበኻዮ ከባቢ ውጽኢት ኢኻ። ብኡ ክትነብር ግን ምርጫኻ እዩ። ከመይ ቀኒኻ? ዳ ጭሕሚ ወጊእኪ ድዩ? እስከ ግደፈና። ይትረፍ ንስኻ ኣቦኻ እኳ ጭሕሚ የብሉ። ኣቦሓጎይ ጫሕሚ ነይሩ። ነጢሩ ናበይ ሓሊፉ? መዋዕልቲ ከመይ ኣለዉ? በዓል ደጀን ዓካት? ኣለዉ፣ ኮለል ይብሉ። በዓል ሚልካ በዓል ተረኽበኸ? ጽቡቕ ኣለዉ ኩሎም። ቀስ ብቐስ ዲኺ ናብ ከሲት ክትበጽሒ ደለኺ? ብኻ ብቐስ ጀሚርኪ። እንታይ ክብለኪ ኣነ? ኣይገደፍካዮ እንተሃለውሎ። መመሊሱ እዩ ዝገደልን ዘሎ ንሱስ። ከሲዳ ዓቢሩ። ኣበይ ሸነኽ ወደይ? ብዕራይ እኮ ዓብርኒ። ብዕራይ ተኸውን እንታይ ክኾነ ክፍቂርክዮ? ከምኡ ሕማቕ መዓልቲ ትውዕል እንዲኻ? ሕማቕ መዓልቲ ውዒለ። ሌላ ደዊላ ኸዓ ኣይመጽእን እየ ኢላቶ። እ? ብምስጢር ሓዝያ፣ ሰሊኻ ዝወጸት ምስጢር እያ። ሓቅኻ ዲኻ? ኣነ እኮ ብሓሶት ብዙሕ ኣይኮንኩን፣ ስለ ዘይጠቕመኒ። ግን ኣይ፣ ሓሶት ደኣ ንመን ከይጠቅም? በዓል ዕርዶም ስለ ዝጠቕሞም ድዮም ዝሕስዉ? ኣመል እምበር። እታ ሓሶት ንዕርዶም እንተዘይጠቕሞ፣ ዕርዶም ንሓሶት ይጠቕሞ። ኣይ ዘረባ። እሞ ሌላ ስለ ዝጠለመቶ እዩ ጻድቕ ክመስል ዝዋዕዋዕ ክኣስር ጸኒሑ። ተራኺብኩም ዲኹም? ኣብኡ ኣሎ ኣብቲ ድኳን። ብኣፍኪ ኢኺ ድሕሪ ሰሪዕኽዮ እምበር ብግብሪ እዛ ቀዳማይ ረኺብክዮ። እሾኽ። ጠጠው እካ ኢሉኒ ኣሎ። እንታይ ጠጠው? ሓሊፉኒ ኣሎ መዓልተይ። ኣነ ፈሪሐ እየ ዘለኹ። እሞ ኣይትነግርና እንዲኻ ሃንደበት ድዩ ደኣ እሞ? እንታይ ሃንደበት? ተማኺርና ኢና ንሓድር ኔርና። ምሸት ምሸት ደይኮና ንሓድር ኔርና። ዋ፣ እንታይ ደኣ ሕጂ? ኖ፣ ኖ፣ ደሓን፣ ደሓን፣ ይኹን፣ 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 ይኹን። ኣነ እብለኪ ኣለኹ፣ ኣነ ኢን ላቭ እየ ዘለኹ፣ ኢን ላቭ እየ ዘለኹ፣ ገርመኪ። ኣነ ከማኺ ገይረ ኣብ ዓለም ዘፍቅራ፣ ሰብ ክትህሉ ኣይትኽእልን እያ። ሓቂ ዘረባ? ንሆም እንዳ ዘይትልካ መጀመርታ። ኣየሐጉሰክን ድየ ዘለኹ? ኣብ ኩሉ ነገር የሐጉሰክ ዘለኹ? እዋ፣ እንታይ ደልየ ኣለኹ መስለካ? ሽማግለ ስደደለይ። እ? ዋ፣ ሽማግለ ስደድ ንገዛና። ማለት ሕጂ ቀስ ብቐስ ከብደይ ምፍላጡ ይተርፎኒ። ከይፈለጡ ከለዉ ብእዋን ሽማግለ ስደድ። ምስ ወለድኪ ኣብቲ ጥምቀት ሕውስ ከነብሎ ኣይሓይሽን? እዋ፣ ከይተሕመኒ። ብዘይ ቬሎ? ኣነ ኸያም ድየ? ኖ፣ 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 ኣነ ቬሎ ደኣ ወላ ንኸተማ ጌርክዮ ትዛወሪ፣ ኣርባዕተ ዶ ይገዝኣልኪ፣ ኣርባዕተ ጌርክዮ ወላ ትዛወሪ። ናይ ፕሪዌዲንግ ሰለስተ፣ ኣብቲ መርዓ መዓልቲ ጌረዮ ዝውዕል ሰለስተ፣ ሽዱሽተ ቬሎ ጌረዮ ዝምርዖ። ናይ ሕጸ ክልተ። ዋ። ኣብ ኖ፣ ኖ፣ ጥምቀት ገለ ኸዳ። ናቱ ሽግር የብሉን እኮ፣ ግን ኣነ ሕጂሲ፣ ዓቢ ሰብኣይ ጓልኩም ሃቡና ኢለ ናብ ገዛ ንዓይ ዓቢ ኮንካ። እወ፣ ግን ኣነ ኸ ናይ ሰብ ነገር ኣይግድሸንን እዩ። በዓል ፈለጥ ሰብ ተዛሪቡ ተርፍ። እቶም ክበልዑ ስድራ ክሰትዩ እንድዮም፣ ኣሁን እንታይ እቶም ስድራ ኸ፣ እቶም ስድራ ኸ? ኡፍ፣ ኣነ እኮ ስድራይ ኣነ ዝመረጽኩ እምበር ሰብ ዝመረጹለይ ኣይግድሸንን እዩ። ምሽ? ዋ። በቃ፣ ከምዚኣ ተባዕ ጓል እኮ እየ ስኢነ ነይረ ኣነ ክገርመኪ። ከማኺ ትብዓት ዘለዋ ጓል ኣንስተይቲ እኮ እየ ስኢነ ነይረ ኣነ። ዶንጊ፣ ዋላ ጽባሕ ሰንበት ግበሮ። ህርኩ ንብሎም? ደሓን ክነግሮም እየ፣ ናይ ምድላው ገለ ዝኾነ ዝኾን ከዓ መሰል ዳሃበኒ። ነቶ ደሓን 50,000 ወላ ቸክ ትፅሕፈልክ፣ እሱ ፀገም የብሉን። ወላ እቲ ውራይ እኮ ይወደኪ። ደሓን ተወሒድኒ ከዓ ደሓን በል። ደሓን ቁጥብ እንዳበልክ ከዓ እባ፣ ኣብ ዳሕሪ ኮፍቲ ናብራ ባዕልኺ እኮ ኢኺ ትሰሊ ክትመርሕዮ። እቲ ናብራ ባዕልኺ ኢኺ ክትመርሕዮ። ኣነ እብለኪ ኣለኹ፣ እመንኒ፣ I am in love። ኣብ ፍቕሪ እየ ዘለኹ። ከማኺ ገይሩ ድዕ እንሆ ዘሐጉስ ብስራት ነፍቀርቲ ባእሲ። ከምዛ ዋዛ ዋዛ ሸላ ወዲ መኣለውያ ምስ ሚኪ ወዲ መቐለ ፊት ንፊት ተራኺቦም። ካብ ቲክቶክ ወፃኢ ብኣካል፣ ብጉስጢ፣ ብኻራቴ፣ ብቡኛ፣ ብኻራቴ፣ መን ኣውደቐ፣ መን ዘረረ ንኽበኣሱ፣ ተራኺቦም ኣለዉ። ተራኺቦም ኣለዉ። ናበዮም፣ ናበዮም፣ ናበዮም? ኣነ ሰማያዊ ካራ ካራ ሒዙ ዝመፀ። መን እዩ ካራ ሒዙ ዝመፀ? ኣረ ኣነ እዚ ካራ ይደሊ። ኣነ ካራ ሒዘ መፀ። እንታይ ማሳት ኣብ ቲክቶክ እየ ተዛሪበ ኣለኻ፣ ኣነ ንዓይ ካራ ይኸውን። ኣነ ካራ ዝበሃል ሓስኩም ኣነ። ኣብዚ ካራ ሒዙ ዝመፀ ሰብ ካብዚ መደብ እዚ ፕሮፊት ክኸውን እዩ፣ 15,000 ቅበፅዎ። ና፣ ማን፣ ግን ምንታይ ካብ እዚ ቆልዓ እንድዩ፣ ባታ፣ ፍነት መጉደ ዓዲ ገለ፣ ኣንታ ቆልዓ፣ ሸላ ምስ ተሰእሲ፣ እዚ ናይ ባእሲ ስምዒተይ እኮ እዩ ሓፍሓፍ ኢልኒ። እቱም ሰባት ኣይዎ ዝቕደም፣ በዓል ኣነ ብቡኛ ብጉስጢ፣ ኣቤት እወ፣ ኣቤት ምስ በዓል ኣነ ዘሎ ክእለት። ንእስነትና ዘኪሮምና፣ ንእስነትና። ብዝኾነ ኣነ ክኸይድ ሓሲበ ነይረ፣ ዳኛ ክኾነሎም ኢለ። ዋ፣ ዳኛ ክኾነሎም ሓሲበ፣ ኣብ መንጎ ግን ሸላ ኣነ ሚኪ መሲለዮ፣ ንዓይ ኣፍንጫይ ተኹረፈኒ ኸይደ፣ ኣብ ርእሲ እዛ ምኹራፍ ኣፍንጫይ ክድዕምሰኒ። ብዝኾነ እታ ጉዳይ፣ ትርእይዋ ኣለኹ። ዋ፣ ግርም እዩ ዝብለካ፣ መቸም ለዘበን ዘይንሪኦ ነገር የለን፣ ብዙሕ ነገር ክንርኢ ኢና። ሸላ፣ ብዝኾነ ጽባሕ ምሉእ ቪድዮ ክዝርጋሕ እዩ። ኣንበስ ቦክሲንግ ፕሮሞሽን እዩ ነዚ ጉዳይ ኣፈሪምዎም ዘሎ። ወንእግረ መንገድና እታ ጉዳይ፣ ፕሮሞሽን ኣድቨርታይዝ ገለ ምሻሎ ናይ ትካላት እዩ። ግን ከምዚ ኢሎም ክበኣሱ ኣለዎም። ናይ ብሓቂ፣ ናይ ብሓቂ ክበኣሱ ኣለዎም። ግዳ ብሩኽ ሰንበት፣ ጋዜጠኛ ንሕተሽ ካብ ሃገረ ጀርመን የቐንየለይ። ብሓፂሩ ተረዳዲና። ሕጂ እቲ ረፈረንደምስ እንታይ ነይሩ ኢኻ ትብል ዘለኻ? ንዓና ኣየርባሕና ህዝቢ ነይሩ? ኤርትራ፣ ህዝቢ ከም ህዝቢ ግን ይብለካ ኣለኹ። እዋ። ህዝቢ ከም ህዝቢ እስኻ ጀስ ከምዛ ዘለኻ እያ ሕጂ። እዋ። እስኻ ንኤርትራ ትቃለስ፣ ኣዴኻ ከዓ ኣብ ገዛ ኮፍ ኢለን ጽበያ። ሓራይ። ረፈረንደም ምስ ኮነ ግን መበቆልኪ ካብ ኤርትራ ስለ ዘይኮነ ረፈረንደም ክተድምፀ ኣይፍቀደክን ይበሃላ። ሓራይ። ሰው ንህዝቢ ኤርትራ ሕጋዊ ረፈረንደም ኣይነበረን። ኣብዚኣ ሆልድ ኣነ ሰከንድ። ኣብ ረፈረንደም መጀመርታ ድሓን ኣነ ምናልባት ኣፍልጦ ኣብዚኣ እስከ ሓፅረና። ረፈረንደም ብኸመይ እዩ ዝካየድ ኣብ ሓደ ሃገር? ቁሩብ እስከ ኣብራህርህ ኣብለልና። ማለተይ ሲ፣ ሓደ ህዝብስ ረፈረንደም ክገብር ተኾይኑ፣ ንኣብነት መበቆላዊ ሕቶ ይሕተት ድዩ? ወዲ ዜጋ ድዩ ክኸውን ዘለዎ? ዋላ ካልእ መበቆል ኮይኑ ኣብቲ ሃገር ዝቕመጥ ተኾይኑስ ረፈረንደም ከድምፅ ይኽእል? ሕጂ ብናይ መን ሃገር ኢኻ ትሓተን ዘለኻ? በቲ ኣብ ኤርትራ ዝተኻየደ ወይስ ሓፈሻዊ እቲ ረፈረንደም? ወይ ከዓ ድሓን እንድሕር ኤግዛምፕል ደየሎ ኮይንካ ብኸመይ ኣብኡ ከለና እስኪ ሎጂክ ንሕሰብ? ማለት ሎጂክ ንሕስብ ኣብ ተኾይና፣ ዓዲ ዝቕመጡ ሎጂክ ንሕስብ ተኾይና። ዘይ ዜጋታት ሲ መበቆሎም ዘይኮነ ኣብቲ ዓዲ ዝቕመጡ እንድሕር ጌርካ፣ ንኣብነት ኣብቲ ዓዲ ጌርካ እስቲ ረፈረንደም ጌርካ እያ፣ ዝያዳ ሽዑ እዩ ዘይሕጋዊ ዝኸውን። ስለዚ ኣብቲ ዓዲ መበቆሎም ዝኾኑ እወ ኤርትራውያን ኢና ክብሉ ኣለዎም። እንድሕር እሞ ሜሮን ሲ ኤርትራዊ ከግብረካ ዝኽእል ንዓኻ ካብ ኣርባዕተ ነገር ኣይሓልፋን እየን። ኖ፣ ኖ፣ በቲ ዝነበረ መዐቀኒ ኢና ንኸይድ ዘለና። ኣነ እውን እኮ ተቐቢለዮ ኣይተቐበልክዎን ኣይኮንኩን ዝብለካ ዘለኹ። ወይ ቁኑዕ ጸገም ነይሩ። የለን። ናብኡ ክንከይድ። ንዓኻ ከኤርትራዊ ከግብረካ ዝኽእላ ወይ ወዲ ሃዘብ ዓርኪ ሓንቲ እባ ሕልፈኒ ንዓይ። እዋ፣ ናበይ? ጽናሕ እባ፣ ሪጉ ሓሊ፣ ወዲ ጋሽ፣ ወይለይ። ሪጉ ሓሊ እኮ እዩ፣ ስቕ ኢሉ እኮ እዩ ክሰምዕ ኣምስዩ። ስቕ ኢልካ ዶ ምሕላፍ ኣሎ እዩ? ዓቕሊ ወደይ እያ። ቀጽል። ደሓን ጸገም የለን። ንዓኻ ኤርትራዊ ከብላኻ ዝኽእላስ እንተልዮም፣ ዝኾነ ዋላ ሽወደናዊ ከብላኒ ዝኽእላ። ብናትና ስለ ንዛረብ ዘለና። ካብ ሓሙሽተ እንታይ ኮይኑ ነገር። ዝስሓቕ ዘሎ እዚ ባርያ? ኣታ፣ ግደፍ፣ ግደፍ፣ ደሓን ኣይትመልስ፣ ኣይትመልስ ፊሊ። ወዲ ጋሽ ካልኣይቲ ግዜ ከምኣ ግበር ኢኻ፣ ዳን ስጉምቲ ክውሰደልካ እዩ፣ ሰውራዊ ስጉምቲ። ግደፍ፣ ግደፍ ፊሊ፣ ደሓን ግደፍ። ኣነ ሶሪ ኢለካ ኣለኹ ክንዱ። ካብ ሓሙሽተ ይሓልፋ ስማዕ፣ ኣነ ረካ ሜሪ። ግደፍ፣ ግደፍ። ኣብዚ ገዛ ኣቲኻ ወዲ ጋሽ ጸርፊ ባርያ ገለ ኣይድልን እዩ። ኣብዚ እሞ ክብረት ኣለዎ ሰብ፣ ክብረት ኣለዎ ሰብ። ከኽብረና ኣለዎ ያ። ሚት ገይሩ እኮ እዩ ዝሰምዕ ዘሎ። ኣይተዛረበን እኮ። ነይ፣ ነይ፣ ዓንተይ ተጻሪፉ እኳ ስቕ ኢልካ ሰሚዕኻዮ። እንታይ ኢሉ ተጻሪፍኒ? ስቕ በል ጥራይ፣ ስቕ በል። ዋ፣ እንታ ኣብቲ ገዛ መጺኻ ንዓይ ስቕ በል ይብለኒ ኣሎ። ሓራይ ደሓን። ከነሕንቅቐኩም ኢና ደሓን። ደቀይ እንዲኹም ከሕንቅቐኩም እየ። ቀጽል ሃዘሞ፣ ናብታ ነጥብኻ። እንቅጽል ኢና። ንዓኻ እዚ ኤርትራዊ ከኹነኻ ዝኽእላ ካብ ሓሙሽተ ነገር ኣይሓልፋን። ኣብኣ ትውለድ፣ ኣብኣ ትዓቢ፣ ጉቦጋ ትዋጻእ፣ ሓላፍነትካ ተልዕል፣ ዓቢኻ ናተይ ገለገለ ኢልኪ? እዋ። ቤላ ሴክሲ ትሕቆፍ እዩ ግን። ትሕቆፍ እዩ። ትሕቆፍ ዳ። ያው እታ ሽሙ እዚኣ መፍትሕ ገለ መለኻ እዛ ናይ ሃብታማት ሰይኪላ ዓርከይ። ኣይዋ። ያው ትህውኽ ኣለኻ እታ መፍትሕ ኖርማል እዮም ዝገብሩዋ እዞም ሃብታማት ኖርማል። ዲያረ ረ ድሕሪት ምልስ፣ ንቕድሚት ምልስ እስከ። ሪያ ማጅ። ኣክሽን። ዋው ቤቢ። ዋው። ከመይ ቀኒኻ? ደሓን ዲኻ? እውይ ኣነስ ከማኻ ገይሩ ዝፈትዎ እኮ እዩ ዘይብለይ በቃ። ኣነኸ ከማኺ ገይሩ ኣብዚ ልበይ ጥምብላሕ ኢሉ ዝኣተወ። እንታይ ግበር ተኽለ ዓርከይ፣ እንታይ እታ ምሽ እታ ካራክተር ተረዲኣትካ፣ እቲ ኣዘራርባኻስ ናይ ሰብኡት ኣይትግበሮ። ክንእስ ይደሊ፣ ተረዲእካ ኣለኻ? ከምዚ ኖርማል ናይ ቆሸታት ምሽ ኣሎ? ኣቤ፣ ክንእስ ኣነ ይደሊ። በቃ ምሽ ኣለኪ፣ ማራ ናፊቐኪ ጸኒሐ። እውይ፣ ገለ ገለ። ሕጅስ ኣይትግበሮ። ደሓን ዋ፣ ንዓባ ምስ ክልተና ከይድኒ ምስ ባላና፣ ንዓ ከምዚ ገለ። እሞ ረሲዕካዮ መጺኻ እንታይ እሞ ክገብረካ ኣነ? ኣታ ተኽለ፣ ዋ፣ ስቕ ኢልካ እንዶ ተጠቕልል እንታይ ኢኻ ኮንካ ወደይ? ዋ፣ ወንጌል መጺኻ ስመሊስካ? ኣነ እንድዒ። ኣታ ይብለኒ በጃኻ። ደሓን ከለኹ ከምፀ እየ፣ ትኽታይ፣ ከምፀ እየ ደሓን። እንታይ ከተምፅኦ? እቲ ምጥዋይ ትብለን ዘለኻ ከምፀ እየ ደሓን፣ ፀገም የለን። ክትምልሰልና። ኣታ፣ ግን ክልተ ተኽለ ዓርከይ። ብዙሕ ክሳይ ኣይኮንኩን። እሞ ይጠቕለላ እባ ከምዚ ይጠቕለላ። ጽናሕ። ኣታ ብኸም ቆቢዕ፣ ብኸም ስሉስ ኢለ እኮ ቆቢዕ ኣምፃለይ ኢለካ እየ። ኣታ ተኽለ ዓወይ፣ ኣብቲ ሽሻ ጠዊናያስ በየን ክረአ እዩ? ኣብዚኣ ክንጠውያ እምበር ኣብዚኣ ትጥወ? ኣታ ሕማቕ ዘረባ ደሓን፣ ደሓን፣ ደሓን። እዛ ባላ ከስቲፋሎ፣ ኣብ ርእስኻ ጠውየካ እምበር ኣብቲ ሽሻ ደሓን፣ ከምፀ እየ፣ ከምፀ እየ፣ ደሓን ፀገም የለን። እንታይ ከተምፅኦ? እንታይ ከተምፅኦ? ኣረ በል፣ ኣረ፣ ግዜ ክንጥቕልል። ግዜ ንቐትል ኣለና። ግዜ ዲኹም ጸኒሕካ? ተኽለ፣ ባ፣ ስኢልካ እንዶ ተጠቕልል። እንታይ ኮንካ ወደይ፣ ናብ ካልእ ዘረባ ትኸይድ? ኣነ እዚ ኣይኮንኩን። እንታይ ትኸውን ኣለኻ ተኽለ? እንታይ ትኸውን ቆቢዕ፣ ኣለኻ? ኣነ ብቆቢዕ ሒዘያ መፅየ እሞ፣ ከምኡ እንድያ እዛ ታሽሙ ነይራ። እሞ ቆቢዕ ተዘየለኻ ምስ ዶሎ እሞ ንስዕ ወሎ፣ እንታይ ትብለኒ ኸ ንዓይ፣ ባ፣ ቆቢዕ ተዘየለ እሞ በዚኣ ንኸይድ። ኖርማል እንድያ፣ በዚኣ ንኸይድ። ኖርማል እያ እኮ። ንእሽተይ ዋ። ናይ ጀመርቲ ተዋሳእቲ። ኣታ ከምኡ ይኮነ። ዋ፣ ጠቕልላ ዜን በል፣ ዜን ታሽሙ ንገረን፣ ዜን ክንጥቕልለን። ባ፣ ኣታ ሰብ ትላጉጥ ዘለኹም ዋላ ጠቕልለን ዜን። ደሓን ጽቡቕ እንዲ ዘሎ፣ ደሓን ጸገም ኣታ የብሉን። ሞቲ ካራክተር ቤላ ክመጸ ኣለዎ። ኣንታ እቲ ካራክተር ኣታ ከመይ እቲ ካራክተር ስኢለ እየ መጽየ ኣለኹ፣ ረኣይኒ። ደይጀመርና፣ ደይሰኣልናስ። ኣብ ከምኡ ትኣትዉ። ደይጀመርና። ኣንታ ግደፎ እንዶ። ኣታ ሎማዓንቲ ገለ ኮንኩም ኣለኹም። ትዕቢት ከም ዝገበረ ጠፊእኒ ትዕቢት። ኣታ እንድያሞ እንዶ ስኢልካ ስራሕ። ባ፣ እንታይ ኢኻ ደይከውን? ባ፣ ሳሚ፣ ተኾንካ ደኣ ሕማቕ ትዛረብ። ተከባበር እንዶ። ደይከውን እንዶ ተኽለ ዝግበር። ጥዋያ ተባሂልካ። ዋ፣ ከማዲና ንሕና ሰብ ሳሕቲ ደይኮና እንተ ኾንኩም እሞ እንታይ ደኣ እሞ? ዋ፣ ኖርማል ድያ እሞ እዛ ምጥዋይ ደኣ እሞ ስራሕ እንድያ ስእሊ እንድያ ድያ ገይራስ ንእሽተይ እያ እኮ ኖርማል እያ እኮ። ኣብቲ ኣክት ነምፅኦ ኢና፣ ፀገም የብሉን። ዋ፣ ኣብቲ ኣክትስ ናይ ምጥዋይ ከመይ ጌርካ ኢኻ ከተምፅኦ? ርእሰይ ምስሊ ጨጉረይ እኮ እዩ መጀመርታ ዝገልፅ። ኣይትላገፅ እንዶ። ተጃክ ተኾን ከሎ ማዓንቲ ኮንኩም ኣለኹም ኣታ። እውይ፣ ባ፣ ተኽለ፣ ሰቲኹም ዲኹም መፂኹም ዋላ እንታይ እውይ፣ እያ ተኽለ፣ እውይ፣ ተኽለ። እንታይ ከምዚ ኢኻ ኮይና ጠባይካ? ከምዚኣ ሰሪሕና ንፈልጥ ኢና ኩሉ ግዜ። እው፣ ብፅቡቕና ኣነ ንራኸብ። ኣነ ኪያሮ እንደ ድፈቱ። ትዕቢት ጌርካ። መን? እስኻ ኣብ ካልእ ቤላ ትሰርሕ፣ ኣብ ካልእ ኻ ትንዕቕ። ዋ፣ ከመይ? ኣነ ጀማሪ ተዋሳኢት ኮይነ ስትንዕቀኒ ኣለኻ ማለት ድዩ? ዋ፣ እሶም ክምህሩና ድግብኦም ከመይ ማለት እዩ? እቲ ግዜ ነፈልጥ ዋ። ኮለና፣ እቶም ሕማቕ ይዛረብ እዩ ዝሓንቲ ሎማዓንቲ ታታ ከይመን ተኾንካ። ያሞ ንጀምር፣ ዋ፣ ንጀምር፣ እንታይ ደኣ እሞ ንዕቀት ገለ ክትገብር ደኣ እሞ። ዋ። ፍሬድ፣ ተመለስ። ንጀምር፣ ተመለስ፣ እቲ ዘራርባ ከምቲ ዝበልኩኻ ግበሮ። ኣክሽን። ኣው፣ ኣው፣ ኣክሽን። ያሞ። ዋው፣ ቤቢ። ሃኒ። ደሓን ዶ? ከመይ ኣለኺ፣ ከመይ ኣለኺ? ባ፣ ኣታ ተኽለ፣ ዋ፣ እንታይ ኢኻ ከምዚ ናይ ሰብኡት ትስዓም፣ ባ፣ ከመይ ኣለኹ፣ ከመይ ኣለኹ፣ ከመይ ኣለኹ፣ እንታይ እዚ? ባ፣ ኦ፣ ቤቢ፣ ካም ኦን፣ ገለ ገለ፣ ጋስ ኖርማል ገለ መለ። ሓንቲ ተኣኽለና እያ በቃ። ታገዳ። ሰለስተ ገለ። ቱ ከመይ ኣለኺ ገለ መለ፣ እንታይ እዚ? እዋ፣ ሓንቲ። ስእልካ እንዶ ናይ ባዕጣይ ትግበሮ እቲ ምስዓም። ባ። ዋ፣ ናይ ባዕጣይ እምበር እዚኣ እንታይ እሞ እዚኣስ ሲምፕል እንድያ እዚኣ። ንምንታይ? ወንድ እንታይ ደኣ ምኾንካ? ሟ፣ ሟ፣ ሟ ገለ። ባ፣ ንዓገ ከልየኒ እስከ በጃኻ እንድያ እሞ ጀምሩ። ባ። እሞ ኮሜዲ እንታይ? ሟ፣ ሟ፣ ኣብ ኮሜዲ ኣሎ። ዋ፣ ነዊሓ ንእሽተይ። ሓንቲ ተኣኽለና እያ በቃ። ሓንቲ ተኣኽለ፣ ሓቂ ዶ? ዋ፣ ዋ፣ ነዊሓ። ድምፂ ኣትገብሮ ከምዚ ኣለኻ፣ ትምስዓም። ፋዘረይ ትስዕም ዘለኹ ነዊሕ። ትምስዓምሲ ድምፂ፣ ሟ፣ ሟ፣ ኖርማል። ገብሮ። ዝበዝሐ ግዜ ጓል ንወዲ ክትሕዞ ከላ ክረኣየላ ትደሊ እያ። ሓንቲ ሕማማ ክረኣየላ። የኹርዓኒ ዶ? የሐጉሰኒ ዶ? የንብረኒ። እታ መጀመርታ ግን የኹርዓኒ ዶ? እዚስ ንስድራይ ከላለዮ ከለኹ፣ ንመሓዙተይ ከላለዮ ከለኹሲ ከመይ ምስኡ ክረአ ከለኹስ እንታይ ኣሎ? እንታይ ዓይነት ስእሊ ህልዎም ኣብ ልዕሊ እዚ ዓርከይ ድዩ ሰብኣየይ ምሳይ ዘሎ? ዝብል ኣተሓሳስባ ንጓል ብጣዕሚ እዩ ዝብሕታ። ተረዲኽኒ? ኦኬ፣ እሞ ሕጂ መሓዛ ናትኪ ብጣዕሚ እያ ትውስነኪ። ኣነ ኢቭን ወላ እቲ ኣብ ቅድሚ ክትፈልማ ኣነ ከሎ፣ ወላ ምስ ናታልያ ክንጅምር ከለና ማለት እዩ። ኣነሲ ከም ትሪክ ዘይኮነስ ከም ርድኢት ዝሕዛ ዝነበርኩ ንናታልያስ ኦኬ። መሓዛኣ ግን እብለኪ ኣለኹ፣ ልዕሊ ናታልያ እየ ኡፍ ኡፍ ዝብላ። ኣብታ ሰዓት እያ፣ ኣብ ቅድሚ ኣምላኽ። ሓቅኻ። ኣብታ ሰዓት ዝነበረት መሓዛኣ ሩት ትበሃል፣ ሕጂ ኡጋንዳ ኣላ፣ ኣብ ዘለኽዮ ዕድመን ጥዕናን። ኣብ ቅድሚ ኣምላኽ ኣለኩ ኣለኹ። ግደፍዮ በቃ፣ ከምኣ ገይረስ ኡፍ ኡፍ ዝበልኮ ጓል የለን። ልዕሊ ናታልያስ ንዓ ኡፍ ኡፍ እብላ ነይረ። ምኽንያቱ ናታልያ ዋላ ኣነ ምስኣ ዝዛረበሉ ወይ ከዓ ዝኾነ ነገር እንድሕር ኮይነ፣ ንኣብነት ተባኢስኩም ንበል ድሓን ተኾራሪኹም። ኔበልዮ ተይላትክ እኮ እንዳጎደለ እዩ ዝኸይድ ዘሎ። ሕራይ ሽዑ ሽዑ ትግደፍዮ። ከተፍቅረካ ተኾይና? ኣይኮነን። ሓንሳእ እንታይ ይብለክ ኣለኹ? ዋላ ተፍቅረካ። ክልቲኹም ተባኢስኩም ኣለኹም። መጀመርታ ትጎይዮ ሰብ ናበይ? ናብ ስድራኺ ዋላ ናብ ናብ መሓዛኻ። ናብ መሓዛኻ ኢኻ ትጎይ። ክልተ ርእይቶ ናይ የብሉን፣ ናብ መሓዛኻ። መሓዛኺ ትህበኪ ግብረ መልሲ ድማ ንዓኽስ ፍቕሪ ክትቅጽልን ከይትቅጽልን ካብ ብጣዕሚ ወሳኒ። ወሳኒ እንታይ? ንኣብነት ሕራይ ዋላ ቀጽል እኮ እቲ ሰብ ግን እንዳጎደለኪ እዩ ዝኸይድ። ኣብ መወዳእቱ ድማ ምፍልላይ ክመጽእ እዩ። ቪቪያን ግን ኪዲ ተጋጊኺ፣ ክብረት ዝኣክል ሰብ ዋ ሕራይ ግደፍዮ እንዶ 10 ዋልድ ከኣ የምጽእ። ከምዚኣ ተትብለኪ ፍጹም ተኣምር ንክብረት ኣይትገድፍዮን ኢኺ። ሕጂ ካልእ እንታይ ድየ ቁሩብ ኣብ ሕልመይ ኣብ ርእሰይ ክመጻኒ ቀኒ ብርእሰይ። እወ። እዞም ኣድረቕቲ ምሽ ኣለዉ፣ ፎቶ ደድርቑ፣ እዞም ቀርማዕቲ። ደረቕ ስእሊ ዝስእሉ፣ እወ። እወ፣ ቀርማዕቲ። እወ። ኣብቲ ውራይ እወ። ተረዲእካኒ? መን ቅድሚ መን እደርቕ? እወ። ንመን ኣድሪቕካ ንመን ተድርቕ? ተረዲእካኒ? ክፈልጡ ክኽእሉ ኣለዎም። እወ። ቀረባ ቤተሰብ ተኾይኑ እወ። ደረቕ ጥራሕ ኣይኮነን ደኣ ኩሉ ቪድዮ ከኣ ትሕውሰሉ። ተረዲእካ። ቁሩብ ርሕቕ ተይሉ እወ። ብደረቕ ተጋላግሎ። እወ። ኣዝዩ ኔው ተኾይኑ ከኣ ተረዲእካኒ? ምስ 9 ምስ 10 ሰብ ሓዊስካ ተድርቆ። ይረአ ኣይረአ ብዘየገድስ። እወ። ተረዲእካኒ? እወ። ገሊኦም ከኣ ኣለዉ ምሽ ኣለዉ ኮንፍሊክት ዘለዎም ምሽ ኣለካ ግርጭት ናይ ፋሚሊ ዘለዎም ከ። እወ። ንዖም ከ እወ። ዋላ ብሕቆኦም ተድርቅዎም ተረዲእካኒ? ብዙሕ ኣገዳሲ ኣይኮነን ዋላ ትሕቲ እግሮም ገለ እዚ ጸገም የብሉ። ተረዲእካ ግን ኣለኹ። እንታይ ክንጥንቀቕ ኣለና? ደሪቖም ከለዉ ካልኣይ ከይደርቁ። ተረዲእካ ኣለኹ። መን ድሕሪ መን ደርቕ? እወ። ተሪቕ ድሩቓት በይኖም ደይ ድሩቓት በይኖም። ተረዲእካ ኣለኹ። ደረቐኛታት መን እዮም? ደይ ደረቐኛታት መን እዮም? ኩሎም እቲ ኣዳራርቓሲ እወ። ደረቕነቱ ደሓለፈ ኣዳራርቓ ክኸውን ኣለዎ። ተረዲእካ። ወዲ ሹቐይ፣ እዚኣ ጽብቕቲ እንድያ ደላ፣ እስርቲ እያ ደላ፣ ተረዲኣና? ግን ከመይ ጌርካስ ኣድርቆ ትብለና? ኣነ ኸ ብኸመይ ጌርና ኣድርቆ ብሎ? ተረዲኣ? ሳይን ኮሳይንሲ ብኸመይ ኢና ክንረዳዳእ ንኽእል ኣነ ንስኻ? ብጣዕሚ ጽቡቕ ዘረባ። ኣብ ህይወትካ ምሉእ ዝጠዓመ ዘረባ እዚኣ ተዛሪብካ ሕጂ ተረዲእካ እወ። እንተ ንዓርከ? እወ። ሕጂ እዚኣ ድበልካያ እንታይ ኢና ንገብር? እወ። ኣነ ኣብ ስቴጅ ኣለኹ። እወ። ነታ ንሓንቲ ፋሚሊ ክተድርቕዋ ደሊኹም። እወ። ዓይነይ ተጸቂልኩም? እወ። ኣድርቕዋ። ኣድርቕዋ ማለት እዩ። ተደይጽቢቐልኩም ከ፣ ተደይጸቂልኩም ከ? ኣይተድርቕዋ ማለት እዩ። ኣይጸደቐ። ተረዲእካ ኣለኹ። እዚኣ እያ። እዚኣ እስርቲ እንድያ ደላ፣ እስርቲ እያ ደላ ወዲ ሸኻ። እስርቲ እያ እዚኣ። ሕጂ ኣነ እንታይ መስለካ ስክፍትታት ኣለና ኣይተረዳና ሽዋይ ምሻ ኣሎ ስክፍታታት ኣለና ማለት እዚ ካልማና እዚ ኣየሕውስን እዩ ተረዲኣ ኣለኻ? እወ። ኣብቲ ቤትና ምክዱ ኣየሕውስን። ሕጂ ኣብዚ ካልማና ግድን ክንጥንቀቕ ክኽእል ኣለና። ብጣዕሚ ኣብ ህይወትካ ዝጠዓመት ዘረባ ካልኣይቲ ዝተዛረብካ ኢኻ ሎሚ እዚኣ እያ። እስርቲ ዘረባ። ኣብሽር። ዘረባ ክንጥንቀቕ ኣለና። እወ። እቶም እንዳ ሓሞይ ኣነ ፈቃር ምዃነይ፣ እወ። ንጓሎም ልቢ ሂበ ከም ዘድሓንክዋ እዮም ዝፈልጡ እምበር፣ ከምዚ ዓይነት ካላም ከም ደለኒ፣ ከምዚ ባክግራውንድ ከም ደለኒ እወ። ኣይፈልጡን እዮም ተሚኑ ዓርከይ። ስለዚ ብዚ ክትጥንቀቑ። ሕጂ እስርቲ እንድያ ደላ፣ ኣነ ሹቕና ከይደ ተረዲኣ ኣለኻ? እቶም ቤላ ኣጀሎም ጽፍፍፍ ዝበሉ ምሽ ኣለካ፣ ደሐጉስ ካብቲ ውራይ ኣትዮም ገለ መለ ካልምኦም ገለ ገለ ዓይነት ገለ ንዓም ሒዘ ንኽመጽእ ንዓም ከም ወራዶ መርዓ ክንድክሎም ኢና ማለት እዩ። እስርቲ። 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 ካልእ ቴኒን ሕጂ ኣነ ነዛ ናተይ ሃኒ እወ። ዊንቲተይ እወ። ወናቲት ክዳውንቲ ክገዝኣላ ክኸይድ እንዲ ሕጂ ኦኬ። ተረዲእካኒ? እወ። ገዝሚ ከኣ የኸይፉና ኮኑ እቶም ስድራ ኣይፍለጥን እዩ። እሱ እየ ዝጽበ ዘለኹ። ምኽንያቱ እወ። ልዕሊ 200,000 ተለቂሐ ኣለኹ። ኣብሽር ሳይ ሕማም ሕጂ ገዝሚ ደኣ ግድን እንዲዮም ክሶም ከኸይፉኻ እቶም ገዛት ብዕጽፊ እንዲኸውን። ጓ ግን ስምዓኒ እንዶ። ሳባ ትፈልጣ ዶ? ሳባ ኢልካ? ሳባ ጓል ኣደይ ኣበባ። ሳባ ኣበባ መን እያ? ሓማትካ ኣበባ ኣይትግጥማን? ሓማተይ ኣበባ። እሞ ጓላ ሳባ። ሳባ እታ በኹሪ ጓል። ኦ። ወቅድሚ 5 ዓመት ገለ ተመርዓወት። ሕጂ ሪኢኻ ኣለኻ ንዓ ሰብኣያ ተመርዓዋ ተረዲኣና? ግጥማ እኮ እያ ደገዛተይ ንዓ። እሞ እንታይ ክንብሎ? ሕጂ ንዕ ረኺብናሲ። ዋ። ማስ ኣባ ኣፎ ተረፍ ንዓ ኻኒ። ክንደይ ኣግዚሞም ምኻደይ ንብሎ። ብጎቦ ጎቦ። ብጎቦ ጎቦ ነካብቦ፣ እወ። ብጎቦ ጎቦ ጌርና ተረዲእኻን ክንደይ ኣግዚሞም ሓርፋፍ ገምጋም ኢና ደይ ክንወስድ። ንሕና ሓርፋፍ ገምጋም፣ እወ፣ ማለት ንሕና እንዲና ነኺዶ ደሓር ከም መንኮርኮር ኮና ኣብ ታሕቲ ዋላ ተረዲኣና፣ ከመይ እስርቲ ዶ እዚኣ ኸ? እስርቲ ኣብ ህይወትካ ዝበለጸት ሳልሰይቲ ዘረባ ተዛረብካ። እስርቲ፣ እስርቲ እዚኣ ወዲ ሸኽ በቃ በቃ። ተኒ ንዓክ። ቅሰን ጥራይ። እንካ ባባ። እንታይ እዚ? ሰላጣ። ሰላጣ። 55 መዓልታት ሓምሊ ምስ የላትኒ ኣዴኺሲ ሰላጣ ክተምጽለይ? ኣክብዮ። ቀጠልያ ዝበሃል ኣብዛ ሸሓነ እየ ክርእየ ደልየ። ምስ ስጋይ ግደፍኒ። ዓጽሚ። እዋይ ሓምሊ፣ እዋይ ስጋ። እዋይ ስጋ፣ ተመስገን፣ ተመስገን። እንኳዕ ገጽ ንገጽ ኣራኸበከና ምስ ስጋ። ኣዴኺ ማንቲለ ኣምሲላትኒ ቀጠልያ እንዳበልዐትኒ ነዚ ገዲፋ። እዋይ፣ እስከ ዓው ኣብልለይ ቴሌቪዥን፣ እስከ ዓው ኣብልለይ። ኣንታ እስኻ ሕሙም ዲኻ? እንታይ ክትገብር ኢኻ መጺእኻ ናብዚ ገዛ? ኣቲ ሚካሌ፣ ናፊቐኪ፣ ምፍልላይና ክጻወር ኣይከኣልኩን። ደሓር ሓንቲ ናይ መወዳእታን ግዜ ክልምነኪ እየ መጺአ። ኣንታ ሰናይ ይርድኣካ ኣሎ ድዩ? ባባ ኣብዚ ካንሸሎ ኣሎ፣ ብጫኻ ከይሰምዓና። ኣነ ንስኻን ክንረዳዳእ ተኾይና ኸኣ ክድውለልካ እየ፣ ብደገ ኮይና ንዘራረብ። ኣይናፍቅክን እንዲኺ? ናፊቐካ እባ። ከመይ ዓይነት ሰብ ድኻ ንዓይ? ሓቂ ዶ ክነግረካ? ሕራይ። ማራ እየ ሕማቕ ዘለኹ። በቃ ብዘይ ብኣኻ ክነብር ኣይክእልን እየ። እዘን ሓጸርቲ መዓልታት ብዘይ ብኣኻ ዘሕለፍክወን ንዓይ ከበድቲ መዓልታት እየን ነይረን። እሞ እንታይ ኮንኪ ደኣ እሞ ንሖተይ ዘይተቐበልክዮ? ሓላፍነት ስድራ ከቢዱኒ። ግን ሓንቲ ክትርድኣለይ ዝደልያ ነገር ኣላ። ንዘልኣለም እንዳፍቀርኩኻ እየ ክነብር። ኣቲ ህያበይ ልብኺ ረስርስዮ። በጃኺ እንዳተደላላና ከይንከሳሰር። ኣነ እኮ ንሓዳር ንቁም ነገር እየ ደልየኪ ዝብለኪ ዘለኹ። ናይ ባባ ነገር ተኾይኑ ኸኣ ጸገም የብሉን። ንዓኺ ኣቦኺ ንዓይ እውን እኮ ኣቦ እዩ። ምሳና ክቕመጥ ይኽእል እዩ። እንታይ ጸገም ኣለዎ ድዩ? ኣነ ልዕሌኺ ክከናኸኖ እኽእል እየ። ኣይትሓዘለይ ሰናይ። ኣነ ክኣምነካ ኣይክእልን እየ። እመንዮ እዛ ጓለይ። ልዕሊኡ ዘፍቅረክን ዘኽብረክን ኣይትረኽብን ኢኺ እዛ ጓለይ። ደሓር ድማ ውሽጡ ሕሩር ኮይኑ እምበር ዝቐነኸዮ ዶ ጠፊኡኒ መስለኪ? እሞ እታ ባባ? ምኽንያት ኣይተምጽእ እዛ ጓለይ። ሞት ናይ ኣዴኺ ክሳብ ሕጂ ዘይድበስ ጓሂ ኮይኑ ጸኒሑ። ስለዚ ንዒ እዛ ጓለይ ንስኺ ደብስኒ። ናተይ፣ በጃኺ ስምዕዮ ንባባ። ኣነ ቃለይ ኣየዕብርን እየ። ጥራይ እዚኣ ሕራይ በልኒ እምበር፣ ነቦኺ ኣነ ልዕሌኺ ክከናኸኖ እየ። ንዓኺ ኣቦኺ ንዓይ ኣቦይ ማለት እዩ። ጥራይ በጃኺ ቃለይ ናይ ኣደይ ከየዕብር እዚኣ ሓግዝኒ። እዛ መርዓ እዚኣ ንግበራ በጃኺ። እዛ ጓለይ፣ በዴኺ ስምዕዮ። ንዘይበደለካ ሰብ ምብዳል ነውሪ እዩ። ሰናይ፣ ኣነ ብዘይ ብኣኻ ክነብር ንዓይ ከቢድ እዩ፣ ይኸብደኒ እዩ። ስለዚ ከምቲ ንስኻን ማማኻን ትደልይዎ ከምኡ ክኾነልኩም እየ። ምሳኻ ክነብር እየ ዝደሊ። ኣታ እንታይ ክትገብር ኣለኻ? ንዓማ ንዒ፣ ንዒ። ኣበይ ክትፈትያ? እንታይ ምልከተካ? ሕጂ ፈልጦ ኣበይ ዘሎ ልሕጡጥ ጋርድ እዩ? ከማኻ ጋርድ እንዲጋጢም እንደይፈልጥ? ኣተ ትጠዋወይ እንዶ ትኽበሊ። ክትፈልጦ ኣቦይ ኮይና እዩ። እንታይ እሞ? እስከ ተጨንቐኒ፣ ክንደይ ክጽላእካ ሓሳድ። ካበይ መጺኒ? ኣታ ከመይ ከመይ ትብል? ኣተ ትኽኢልኩም ንዕ ተዛረብኒ። ትኽስ ከበሊ፣ ትኽስ ከበሊ ቅረቢ። ተዛረብ፣ ሰምዓካ ኣለኹ። እዋ! እንታይ ትዛረብ ኣለኺ? እዋ! ዘምጸካ ወዲእካ እንታይ ከደሊኻ? ወላ ሓንቲ። እሞ ኺድ፣ ስራሕካ ዘይትሰርሕ። እዚ ዘብለካ፣ በቃ ብውሽጥኻስ ንስድራኻ ክትድውል፣ ነዴኻ ክትድውል፣ ንመሓዙትካ ክትድውል፣ ውሽጥኻ እኳ ደልዮ እኳ እዩ። ውሽጥኻ ደልዮ ኣይትገብሮን ኢኻ፣ ግን ኣብ ፊኒሽን ኣይትበጽሕን ኢኻ። ገለሎ ዳ ዕንዘዘና። ስለዚ ደቂ ኤረይ ሽኮሪናታት፣ ኣዴኻ ብህይወትካ ከላ ክፉእ ናይ ውላዱ ክርኢ ዝደሊ ፋሚሊ የለን። ንስድራኻ ኸ፣ ንስድራኻ ቀልጢፉ ዕምሮም ደሕጽሮም፣ ቀልጢፉ ዕምሮም ደሕጽሮም፣ ናፍቖት ውላዶም፣ ትሽዓተ ወሊዶም ሓደ ውላድ ኣብ ጎኖም ዝኾኑ ምስ ሰኣኑ፣ ዝኣልዮም ምስ ሰኣኑ፣ ኩስቶ ወደይ ኢሉ ዝጽውዖም ምስ ሰኣኑን፣ ሕማቕ ናይ ወዶም ክርእዩ ከለዉ፣ ሽዑ ተስፋ እናቆረጹ፣ ወሊደስ ወሊደ መኻን ኮይነ፣ ወሊደስ ወሊደ መኻን ኮይነ እንዳበሉ ተስፋ እናቆረጹ፣ ተስፋ እናቆረጹ፣ ተስፋ እናቆረጹ፣ ሽዑ ጓሂ፣ ጓሂ ኣትዎም ብገለን ብገለን ጥዕ ኢሎም ሞቱ። ሕጂ ኣብርሃም ንሎግቢባ ብጣዕሚ ከመስግኖ፣ ካብ ዓቕመይ ንላዕሊ፣ ካብ ሰበይ ንላዕሊ ከም ዋጋ ዘለኒ፣ ብጣዕሚ ሎግቢባ ኣነ ብጣዕሚ ዝገርመኒ ናይ ብሓቂ ፍቶት ኣለዎ፣ ኣብ ልዕለና ፍቕሪ ስለ ዘሎ ብጣዕሚ ኢና ነመስግኖ። ብጣዕሚ ንሱ እውን ኣብ ስርሑን ኣብ ዝኾነ ዝገብሮ ዕዉት ንክኸውን ንምነየሉ። ብጣዕሚ ኢና ሎግቢባ ነመስግነካ። ሽምና ኣልዒልካ ንዓና ከም ዓብዪ ማለት ሰብ ኩሉ ነናቱ ዋጋ ኣለዎ እንድዩ፣ ተብዝሐሎም መዛዚንካ ዛረባ፣ ንዓና ግን ዝያዳ ላዕሊ ስለ ዝሰኣልካና ከምዚ ንዓና ዘመስገንካና ከዓ ንሕና ብጣዕሚ ንዓኻ ድማ ብኽብረትን ምስታይን ክነልዕለካ ደስ ይብለና ማለት እዩ። ጽቡቕ ጆኤል ሓወይ። ከምኡ ጽቡቕ ዕድል ከጋጥመካ ደስ ይብለና ማለት እዩ። ጽቡቕ፣ ብጣዕሚ ጽቡቕ። በዚ ኣጋጣሚ እዚ ዝተፈላለዩ ስራሓት ናይ ወዲ ጀበሊ ተኸታቲልኩም ናብ ኩሉ ተኸታታላይ ንኽበጽሕ ትገብሩ ጋዜጠኛታት ክትኮኑ ትኽእሉ፣ ዩቲዩበራት ክትኮኑ ትኽእሉ፣ ናይ ኢንስታግራም ተጠቀምቲ፣ ናይ ፌስቡክ ተኸታተልቲ፣ በዚ ኣጋጣሚ እዚ ብስም ወዲ ጀበሊ፣ ብስም ኩሎም ከም ናይ ወዲ ጀበሊ ሃናጺ ዝኾነ ርእይቶታት ዝህቡ ሰባት ኣዝየ የመስግነኩም። ቀጽልዎ ያ ጀምዓ፣ ምኽንያቱ ሼር ክኸውን ኣለዎ፣ ናብ ኩሉ ሰብ ክበጽሕ ኣለዎ። ኩሉ ነገር ክንመሃር ካብ ተመክሮ ዘለዎ ሰብ ኢኻ ብዙሕ ትድልብ፣ ብዙሕ ፍልጠት ትቐስም እሞ፣ በዚ ኣጋጣሚ እዚ ምስጋና ይግባኣኩም ስለ ዝኾነ፣ ከም መሳርሕቲ መጠን የቐንየልና ክብል። እታ ሞት ከም ሰበይ ክቕበላ እንድየ ሓንቲ መዓልቲ፣ ግን ሕማቕ ኣይሓዝካይ፣ ሰነፍ ኣይሓዝካይ። ኦፍ ኮርስ ሃገረይ እንድዩ፣ ሰበይ ብዙሓት እዮም፣ ብፍቕሪ ዝጽበዩኒ ብዙሓት ኣለዉ። ግን ኣደራዕ እዩ ኸዓ። ዋላ ንዓቶም ከማን ቃል ኪዳን ኣለኒ ምስዚ ህዝቢ እዚ ኣካሉ እየ። ተረዲኻ? ግን ንዑ እንድየ ትቕዋም ዝደልዮ ዘለኹ። ድላየ ተዛሪበ ክወፅእ እንድሕር ዘይክእል ኮይነ፣ ድላየ ክዛረብ ዘይክእል እንድሕር ኮይነ፣ ተኣስረ ሓወይ ክሓትት እንድሕር ዘይክእል ኮይነ፣ ፅባሕ ደኣ እሞ መን ክሓተለይ ንዓይከ? መሊሰ ክዕበጥ። ኣነ እኮ ማንም ሰብ ገለ ኢሉኒ ኣይኣምንን እየ። ኖ፣ ኖ። ረኺብካዮ ዶ ትፈልጥ? ቤት ማእሰርቲ ከይድካ ዶ ትፈልጥ? ሓቲትካዮ ዶ ትፈልጥ? ዘይሓተትካዮ፣ ዘይፈለጥካዮ ከመይ ጌርካ ትዛረብ? ኣብዚ እዋን እዚ ክግበር ዘይክእል ነገር ስለ ዘየሎ፣ ዘይዳህሰስካዮ ነገር ክትዛረብ ሓጢኣት እዩ። መቸም ጽቡቕ ነገር ኣይኮነን። ስለዚ እታ ተፍርህ ድማ እታ መሰል ሓሳብካ ምግላጽ እንድያ። መሰል ምዝራብ፣ ርቃዕ ሓሳብካ ብቓል ምግላጽን። ከምዚ ካብ ሰብ ዝተፈልኻ ኮይኑ ዝስምዓካ፣ ስድራኻ ከምዚ ይነጽጉኻ፣ የዕሩኽትኻ ከማኻ ዘይኮኑ ኮይኖም ዝስምዑኻ፣ ዋላ እቲ ከባቢ ቦታ እውን ምቹእ ኮይኑ ዘይስምዓካ ሰብ እንተሊኻ፣ ኣብ ጽናሕ ንዓኻ እያ እዛ ቪድዮ። እምበርከስ፣ ወዲ ሰብ ክዓቢ ከሎ ወይ ካብቲ ዘለኻ ኮምፎርት ዞን ክትወጽእ ከለኻ፣ ካልእ ሕብሪ ኢኻ ትርኢ። ከም የዕሩኽትኻ ኣይኮንካን። ምኽንያቱ ኣዕሩኽትኻ ከም ቀደም እዮም ዝፈልጡኻ። ክትቅየር ከለኻ ግና እንታይ ኮንካ ተቐይርካ ይብሉኻ። ስድራኻ እውን ከምኡ። ስለ ዝጸልኡኻ ኣይኮኑን፣ ስለ ዝፈትዉኻ እዮም። ንስኻ ግና እንታይ እያ ኮይና ትብል? ዝኾንካያ ክነግረካ፣ ናይ ለውጢ መገዲ ሒዝካ ኣለኻ፣ ጽቡቕ መገዲ ኢኻ ዘለኻ። ሓንቲ ክትገብራ ዘለካ፣ እቲ ሒዝካዮ ዘለኻ ለውጢ እግዚኣብሔር ኣምላኽ ሲ ወዲቕካ ኢሉ ይንዕቐካን፣ ወዲቕካ ኢሉ ዘተስኣካ ስለ ዝፈተንካ ይሕጎስ እዩ። እምበርከስ ካብቲ ዝተዋሃብካዮ ዕስሬት ዕጽፊ ጌርካ ክትመልሶ እምበር ከተጉድሎ ኣይተዋህበካን። So፣ እግዚኣብሔር ኣምላኽ ንኹልና ዕስሬት ሂቡና እዩ። እቲ ዕስሬትካ ትሰርሓሉ ወይ ንዕኡ ክትሰርሕ ብምብጋስካ ኩርዓት ዝሰምዓካ። እምበርከስ ሓደ መዓልቲ ክትዕወት ኢኻ። ጓልኪ ኣብ ኣስመራ ሒዝክያ ከድኪ ኔርኪ። ጓለይ ተኣሲራ፣ ንዓይ ኣሲሮሙኒ፣ በይኖም ኣትሪፎማ፣ ገለ ገለ ኢልኪ ንብዙሕ ሰብ ትሽውዲ ኔርኪ። እቲ ሓቂ ግን ተዛሪብናሉ ኣይንፈልጥን ኢና። ካብ ኣስመራ ዝረኸብናዮ ጉዳይ እውን ኣብ ዓለም ተገይሩ ዘይፈልጥ፣ ከምቲ ዘለቀሽን መብርሂትን ትገብርኦ ዝነበርክን ብዕልግና፣ እስኺ ምስ ጓልኪ እኮ ኢኺ ክትብዕልጊ ባጽዕ ተታሒዝኪ። ጓልክስ ምስ ጓልኪ ካብ ማህጸንኪ ዝወጸት። ኣብ ኣስመራ ከምኡ። ዋእ በጃኺ፣ እዚ ዓይነት ታሪኽ እዚ ከምዚ ዝኸፍእ ፎእ የለን። ከምዚ ዓይነት ከኣ ኣካይዳ ትፈልጥዮ ኢኺ፣ ከቢድ እዩ። ከቢድ እዩ፣ ብዓይኒ ሕጊ ክጥምትዎ ከለዉ። ካልእ ፖለቲካ ገለ ኣይኮነን መሕተቲኺ። ሕጂ ከውጽኣ እዛ ምስጢርኪ። በይንኺ ድላይኪ ክትገብሪ ዓቕሚ ኣዳም ዝኣኸልኪ ጓል 60 ዓመት ኢኺ። ኣብ ሃይማኖት ከቢድ፣ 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 ከቢድ ጽልእን ኲናትን ደምነትን ክለዓል፣ ደም ክፈስስ ትጽዕር ሓንቲ ካብኣቶም መብርሂት እያ። ደጋጊምኩም ርእይዎ። ምኽንያቱ ኣቦ ጓላ ተኸታሊ እምነት ምስልምና እዩ። መስክናይ ወዲ ብገለ ኣደርቢሻቶ፣ ደሓር ካባኻየ ገለ ጠኒሰ ምስ በለቶ፣ ኣብቲ ግዜ ከማን ክትዕ ገለ ተላዒሉ ነይሩ። እቲ ወዲ ግን ምስ ኣመነ፣ ዳርጋ ምሳይ ወናተዩ ገለ ምስ በላ ነቦ ጓላ፣ ካልኦት ነይሮም እዮም ዝሕመዩ፣ ኣቦታ ቆልዓ። ኣብዚ ፍሕፍሕ ፈጢሩ ነይሩ። እሱ ግን ኣይፈለጠን። ሽሙ ክንዕቅቦ እቲ ኣቦ ጓላ ኣብዚ ማሕበራዊ ሚድያ ከይንዝርግሖ። ምስ ተወለደት እታ ቆልዓ እዩ ዝፈልጥ ዘሎ። ምስ ተወለደት እታ ቆልዓ፣ እዛ ቆልዓ እኮ ጓል ኩስቶ እያ፣ ምስ ኩስቶ እውን ትሕመ እያ፣ ምስ ኩስቶ እውን ከምዚ፣ ከምዚ፣ ከምዚ በልዎ፣ ልክዕ ስትረስ ገይሩ። ናይቲ ኣቦ ጓለይ እየ ትብሎ ዘላ፣ እዚ ታሪኽ ናይ ጓላ፣ እታ ቆልዓ ናቶም ከም ዘይኮነት፣ ካልእ ብዙሕ ከም ዝውረ፣ መጺጽ ታሪኽ ሰሚዖም። ከምኡ ኢሉ እንዳሃለዎ ድማ እንታይ ወሲኾም? ናይ ዘለቀሽ ታሪኽ ተወሲኽዎ። ስለዚ እዚ ዓረብ ትዛረቦ፣ ብዓረብ ጸሎት ትገብሮ። بسم الله الرحمن الرحيم. الحمد لله رب العالمين. الرحمن الرحيم. مالك يوم الدين. መብርሂት ዘይነብ ድብል ሽም ተዋሂብዋ ነይሩ። ዘይነብ ድብል ሽም ተዋሂብዋ ነይሩ። ብናይ በዓል ቤታ ማለት እዩ። ምኽንያቱ ካብ ተኸታሊ እምነት ምስልምና ስለ ዝወለደት ክንቅበለኪ ንዓና መሲልኪ ኣብ ሃይማኖትና ኣሚንኪ ተኸቲልኪ ትኸዲ ምስ ተባህለት እሺ ኢላ ቁርኣና ወሲዳ ፈሊጣ ተማሂራ ሽም ተዋሂብዋ ነይሩ እዩ። ኣብዛ ደረጃ እዚ ኣብዚኣ ምስ በጽሐት እያ ሕጂ ፋሕ ትብላ ዘላ። ታሪኽ መጺኡ ናይ ዘለቀሽ ፕላስ ናይቲ ላዕልን ታሕትን ምስትን ናፍትን ትብሎ ዝነበረት ኩሉ ምስ መጸ መዓ ሰላማት በቃ ነቲ ሓንሳብ ሕራይ ድበልናኪ ክንከይድ ኢና። ካልእ ግን ነብስናን ወድናን ናባኺ። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኸብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ ጎይኹም ኪዱ። ክንዲ ናይ ዕድመ ይሃብኩም። ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናዮ ጉልበትና? ጉልበትኩም ሙነይዎ። ጉልበትኩም ሙነይዎ። ጉልበትኩም ሙነይዎ።